ዘሎካ መሰላትን ዘሎካ ግዴታን ቋንቋ ሾደን ምርዳ ዝጽግመካ አንተ ሆይኑ ምስ ቤት ስልጣን ውሕስነት ካሳ አብት ገብሮ ርክባት ተርጓማይ ክገብረልካ ክትሓት ትኽእሊኻ ካብ ቤት ስልጣን ውሕስነት ካሳ ገንዘብ ትቕበል እንተ ኮንካ ኣብ መነባብሮኻ ዘጋጠሙ ለውጥታት ክትሕብረልና ግዴታ ኣለካ ነቲ ሓገዝ ገንዘብ እትረኽበሉ መሰላትካ ዝጸልቡ ብዙሓት ነገራት ምህላዎም ኣስተውዕል ንኣብነት ደሞዝካ ወይ ክራይ ገዛኻ ክቀየር ይኽእል ወይ እውን ካልኣይ ሰብ ከም ተቐማጢ ናብ ገዛኻ ይኣቱ ወይ እውን ምስ ትምርዖ ወይ ትፋታሕ ወይ እውን ንነዊሕ ግዜ ናብ ወጻኢ ትገይሽ ወዘተ ክጥቀስ ይከኣል እዩ እንተ ደኣ ክትክፈሎ ዘይግብአካ ገንዘብ ተቐቢልካ ነቲ ገንዘብ ናብ ቤት ስልጣን ውሕስነት ካሳ ከም ብሓድሽ ክትምልሶ ክትግደድ ኢኻ ቤት ስልጣን ውሕስነት ካሳ ምስጢር ናይ ምሓዝ ግዴታ ኣለዎ እዚ ማለት ድማ ነቲ ናትካ ውልቃዊ ሓበሬታ ብምስጢር ንዕቅበልካ ማለት እዩ ብዘይ ናትካ ፍቓድ ዝኾነ ናትካ ግላዊ ሓበሬታ ንኻልእ ኣይክነተሓላለፍን ኢና በቲ ዝተዋህበካ ውሳኔ ምስዘይተዓግብ ይግባይ ክትብል ትኽእል ኢኻ ሽዑ እቲ ጉዳይ ከም ብሓድሽ ክረኣየልካ እዩ ናብ ሓደ ካብቶም ኣገልግሎት ቤት ጽሕፈትና እንተመጺእኻ ብኸመይ ይግባይ ከም ትብል ክነርእየካ ኢና